ኣብ ዓድና ባይዘወይ ናይ ብዙሓት ወታደራዊ ሓለፍቲ ሰብ ስልጣናት ፍሉጣት ሰባት ዝገበርዎ ዝርርባት ሪከርድ ተገይሩ ተቐሪፁ ከም ዘሎ ኣብ ማሕበራዊ ሚድያ ሰሚዕና ኢና ኣብዚ ቪድዮ እዚ እምበኣር ከመይ ጌርና ከይተጠለፍና ድሕንነቱ ዝተሓለወ ኮሙኒኬሽን ንገብር ከመይ ጌርና መልእኽትና ንሕልፍ ዝብል ብዝርዝር ከሪአኩም እየ ኣብዚ ቻነል ሰብስክራይብ ዘይገበርኩም ሰብስክራይብ ገበሩ እዚ ቪድዮ ከዓ ብዙሓት ሰባት ሼር ገበሩለይ በቲ ናይ ኢትዮ ቴሌኮም ኮን ክእል እዩ ናይ ሳፋሪኮም ኢንፍራስትራክቸር ተጠቂምና ስልክ ክንድውል ከለና አውቶማቲካሊ ቶም ካምፓኒታት ቶም ቴሌኮም ካምፓኒስ ሪከርድ ክገብሩ ይኽእሉ እዮም ንኣብነት ድምፅና ማንነትና ድምፅና ኦልሬዲ ስልክና ስለ ዘለዎ ማንነትና ይጥፍኦም ስለዚ ሪከርድ ክግበር ብቐሊሉ ይኽስማዕ ኣይምስፀርን ማለት እዩ መሰጅ ክንሰድድ ከለና እውን ከምኡ ስለዚ ሴንሲቲቭ ኢንፎርሜሽን ክንሕልፍ ከለና በተለይ ተደራው ሓለፍቲ ሰብ ስልጣናት ዓበይቲ መራሕቲ ናይ ትካላት ዋላ ውልቀ ሰባት ክትኮኑ ትኽእሉ ኢኹም ሴንሲቲቭ ኢንፎርሜሽን ሚስጥሩ ክሕሎ ዝግባእ ኢንፎርሜሽን ክትተሓላለፉ ከለኹም ክትልእኹ ከለኹም ወይ ክትቅበሉ ከለኹም ዋትስኣፕ ተጠቐሙ ዋትስኣፕ ሰኪር እዩ ነፃ እውን እዩ ነፃ እውን ስለ ንጥቀመሉ እዩ ዋትስኣፕ ዘለኹ ኣብ ዋትስኣፕ ክትድውል ያው ብኢንተርኔት ኢና ንጥቀመሉ ዋትስኣፕ ትፈልጥዎ ኢኹም ኢለ ስለዚ ኣብ ዋትስኣፕ መሰጅ ክሰድድ ከለኻ ስእሊ ክሰድድ ተደሊኻ ቪድዮ ክሰድድ ተደሊኻ ክትድውል ተደሊኻ ብቪድዮ ይኹን ብቮይስ ኮል ኢንድ ቱ ኢንድ ኢንክሪፕትድ እዩ ኢንክሪፕሽን ማለት ያው ምምስጣር ማለት እዩ ወታደራዊ ሓለፍቲ ትፈልጥዎ ትኾኑ ኢኹም ወይ ከዓ ኣብቲ ሞያ ዘለኹም ሰባት ትፈልጡ ኢኹም ኢንክሪፕት ይግበር ይምስጠር ማለት እዩ እንታይ ማለት እዩ ካብዚ ኣነ ክሰድድ ከለኹ ዝኾነ መሰጅ ወይ ቻት ክገብር ከለኹ ወይ ቪድዮ ኦር ቮይስ ኮል ክገብር ከለኹ ኣፍታ ሞባይል ናተይ እያ ትምስጠር ስለዚ በቲ ናይ ኢትዮ ቴሌኮም ኢንፍራስትራክቸር ወይ መሰረተ ልምዓት ክሓልፍ ከሎ እቲ ናተይ መልእኽቲ ድምፂ ክኾን ይኽእል ቪድዮ ክኾን ይኽእል ስእሊ ወይ ቴክስት ንኢትዮ ቴሌኮም ዋላ ተዝረኽቦ እቲ ዳታ ስለተመስጠረ ትርጉሞ ይወንዑ ሃይ ዝብል ሲ ኤቢሲዲ ኮይኑ ክወፅእ ይኽእል ስለዚ ንዑ ትርጉሞ ይወን ዲክሪፕት ክገብሮ እውን ዓቕሚ የብሉን በቲ ናይ ኢትዮጵያ ቴክኖሎጂ ስለዚ ኢንድ ቱ ኢንድ ኢንክሪፕትድ እዩ ማለት ኣነ ለኣኻይቲ ኮይነ ኣባይ ይምስጠር ኣብቲ ናተይ ስልክ ዝቕበል ዘሎ ወይ ቴክስት ዝቕበል ዘሎ ሰብ ከዓ ዲክሪፕት ይግበር ትክክለኛ መልእኽቲ ንዑ ይፍትሐሉ ማለት እዩ ንዑ ስለዚ ዋትስኣፕ ኩሉ ዓይነት መልእኽትታት ክንሕልፍ ከለና ወይ ላይቭ ክንድውል ከለና ቪድዮ ኮል ይኹን ቮይስ ኮል ኢንክሪፕትድ ይምስጠር እዩ ስለዚ ምስጥሩ ዝተሓለወ ኮሙኒኬሽን ክንገብር እንድሕር ኣደሊና እቲ ዝሓሸን ነፃ ዝኾነን ኣፕ ዝበሃል ዋትስኣፕ እዩ ስለዚ ዋትስኣፕ ክንጥቀም እኒአና